ሰላምታና ይብጻሕኩም ፍትዋት ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? መደባትና ከመይ ኣሎ? ንዓኹም ዝበቅዕ ክህሉ እናተተስፎና፣ ንሎሚ እውን ከምቲ ቀጻሊ እነቕርበልኩም ልቢ ጎበዝ ዘርእስታ ብኤርምያስ ኣብርሃም ወዲ ኢሞ ዝተደርሰት ሓጻር ዛንታ ሒዝናልኩም ቀሪብና ኣሎና። ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልኩ ናብ ትሕዝቶ እታ ዛንታ የስግረኩም። እቲ መንእሰይ ሙሉእ ለይቲ ልዋም ዘለዎ ድቃስ ስኢኑ፣ በቲ ኣብ ሩባ ዝረኣየ ትርኢት ክሓስብ ክሓልም፣ ሓሳቡ ዘይጭበጥ ኮይኑ ክፈርሶ፣ እንደገና ንምጭባጡ ሓሳባቱ ሜላታት ክምህዝን ክጭነቕን ለይቲ ተወዲኡስ ብስራት ወጋሕታ ይርኪቡ። ስእነት ድቃስ ከይኣኽሎ፣ ሙሉእ ኣካላቱ ዘፍ ዘይብል ሰኸም ተሰኪሙ ከም ዝሓደረ ብድኻም ረሸሽ በሎ። ካብ መዳቕስኡ ቀንዕ ምባል እውን ኣጽልኦ። ብተወሳኺ እቲ ምስኡ ዝሓደረ ትልሚ ሓሳባቱ ንኹሉንትንኡ ብሒቱ ሰንፈላል ገበሮ። ደቂስካ ጥራሕ ዝሕለም ዝመስሎ ዝነበረ እታ ሩባን እታ ዕቋርን ምስቲ መሕወዝወዚ ምስላ እናንጸባረቐት ኣብዛ ቅድሚ ዓይኑ ተኾዲማ ምፍላይ ምስ ኣበየቶ፣ እዛ ሕልሚ ብቐትሪ ብንቑሑ እውን ከም ዘይትፋረጎ ክስወጦ ጀመረ። እቲ ካብታ ዕቋር ዝብገስ ፍሉይ ነጸብራቕ ንዓይነ ልቦንኡ እናደጓሐ ዓዳሚ ዝኾነ ሳሕቢ ብርሃን ክፍኑ ኣስተብሂልሉ። ኣብቲ ሩባ ፈቖድኡ ብዙሓት ዕቋራትን ሽያኻትን እኳ እንተለዋ፣ ከምዛ መሳጢት ዕቋር ግን፣ ከምዛ ልዋም ለይቱ ዝኸልኣቶ ፍልይቲ ዕቋር እተምሰልስል ውንኡ ዝሰረቐት ግዳ ኣየጋጠመቶን። ከምኣ ዝኣመሰላ ካልኦት ከም ዘየለዋ ዝገልጹ ብዙሕ ዕላላት እውን ሰሚዑ እዩ። እኳ ደኣ ናብዛ ዕቋር እዚኣ ምብጻሕ ማለት ዕድልካ ንኽጽብቕ ኣገዳሲ ምዃኑ እዩ ተረዲኡ። ንባዕሉ እቲ ምስላ ንጽባቕኡን ንዕድል በጻሒኡ ከጸብቕን ከህብትምን ከም ዝኽእል ካብቲ ትርኢቱ ዘተንብሆ ነገር ኣለዎ። ብዘይካ እታ ዕቋር ባዕላ እተውክኦ። ክኸይድ ኣለኒ፣ ምስ ነብሱ ተላዘበ። እወ፣ ክኸይድ እሞ ዕድለይ እኮ ይጽብቕ። ካልኦት ኣባላት እታ ስድራ ነብሰ ዝርርቡ ዝሰምዑ መሲልዎ ብስክፍታ የማነ ጸጋሙ ኣቕባሕብሐ። ኣዲኡ ነቶም ነናብ ውራዮም ዝዳለዉ ዝነበሩ ኣሕዋቱ ኣብ ንቕሎኦም ክትደጋገፍ ተዓዘባ። ሙሉእ ኣካላታ በቲ ካብ ልባ ዝመንጨወ ብርሃን ብርህር ኢሉ ኸኣ ረኣዮ። እታ ምንጪ ናይቲ ብርሃን ዝነበረት ልቢ ኣዲኡ ድማ ከም ወትሩ ድምቕ ኢላ ክትሰራሰር ኣስተብሃለ። ካብ ልቢ ወላዲቱ ናብ ኣፍ ልቢ እቶም ኣሕዋቱ ምስ ኣቕለበ እውን ምስ ልቢ ናይታ ኣደ እናተመዓደዋ ዝጨራረቓ ዘለዋ ኣዳኖታት እንክመስላ ብህርመተንን ድምቀተንን ብርሃን ሓጎስ ክገጫጨባ ሪኡ ናብ ኣፍ ልቡ ደነነ። ልቡ ዘይከም ናይቶም ካልኦት ኣባላት እታ ስድራ ድብንብን ኢላ ጸምልያ ነበረት። እታ ኣደ እቲ መንእሰይ ዘይከም ኣሕዋቱ ከዕነንን ክትክዝን ክትዕዘብ ግዜ ወሰደላን። ከም ወጅሃቱን ቀልቡን ጥራይ ዘይኮነ፣ ኣብ ልቡ እውን ገለ ባህ ዘይብላ ነገር ብኣተኩሮ ተዓዘበት። ድምቕትን ዘላሊትን እትፈልጣ ናይ ጎበዝ ልቡ ህርመታ ዝሒሉ፣ ትርኢታ እውን ባህ ዘየብል ምዃኑ ረኣየት። ንኣሕዋቱ ፍዝዝ ኢሉ ይጥምቶም፣ ጸኒሑ እውን ንመሬት ይደንን። ጽንሕ ኢሉ ድማ ከምዚ ገለ ዘሰንብድ ነገር ዝረኣየ ብህርር ኢሉ ኣዒንቱ ፍጢጡ ናብዝን ናብትን የቋምት። ካብ ኩሉ ዘስተብሃለትሉ ናይ ልቡ ምድዋን ጥራይ ዘይኮነ፣ ንልቡ ምስተን ልብታት ኣሕዋቱ እናነጻጸረ ምፍታሽ እዩ። ኣብ ሓንጎሉ ገለ ምርድኡ ዝሰኣነት ጋሻ ሓሳባት ክመላለስዎ ኣስተውዒላትሉ እያ። እዚ ሕጂ ወሪስዎ ዘሎ ምጥፋእ ቀልቢ ድማ ምስቲ ትማሊ ምሸት ብሸነኽ እታ ሩባ ኣቢሉ ክመጽእ ዝረኣየቶ ዝተኣሳሰር ምዃኑ ንምርዳእ ኣይተሸገረትን። ከም ኣደ ንኹሎም ደቃ ብዛዕባ እታ ሩባን ኣብታ ሩባ ዝርከብ ዘበለ ኩሉን ኣዘንትያ ዘድልዮምን ዘየድልዮምን እንታይ ምዃኑ እውን ነጊራቶም እያ ደጋጊማ። የግዳስ እታ ዕሙቕ ዝበለ ቦታ ዘለዋ ዕቋር ማይ ዘለዋ ቦታ ኣሽንኳይ ንኸምዚ ዓይነት ጎበዝ ንዝኾነ ምኩሕ እኳ ዘስድዕን ዘደናግርን ገለ ምትሃታዊ ሓይሊ ከም ዘለዋ ብሰፊሑ እዩ ዝዕለል። ናይዚ ውላዳ ዝንታን ትካዘን እውን ናይ ነገር ደሓን ከም ዘይኮነ ክበርሃላ ግድን እዩ ነዛ ኣደ። ንዓ እስከ ዝወደይ፣ ንዓኒ እስከ፣ ተጸሊኡካ ድዩ? ብዓውታ ካብ ጥሒልዎ ዝጸንሐ ሓሳብ ኮለፈቶ። ደሓን እየ፣ እንታይ ዶ ኮይነ እየ? ኣይተጸልኣንን። ንመልሲ ዝኸውን ዝበሎ ቃላት ብወታእታእ ሰንድዩ ካብ ኣዒንቲ ወላዲቱ ክርሕቕ ወሰነ። ንዓኒ እሞ፣ ንዓ እስከ በዚ ጎነይ። እንታይ ኢኻ ኾንካ ንገረኒ እንዶ ድራረይ? ትማሊ በቲ ሩባ ገጽካ ክትመጽእ ዶ ርእየካ ሓቀይ? ኣዒንታ ናብ ኣዒንቱን ደረቱን እናመላለሰት ተወከሰቶ። ሩባ? ኣይከድኩን። ስንባድኡ ክኽውል ግን ኣይተኻእሎን። ብደርገፍገፍ ካብታ ኣደ ክርሕቕ እናሰጎመ፣ ብጎቦ ዓይኑ ንልቢ ወላዲቱ ቁሊሕ ኢልዎ ሓለፈ። ኣዒንቲ ወላዲቱ ጥራይ ዘይኮነ፣ እታ ልቢ ኣዲኡ እውን ናብኡ ኣንፈታ ክትዘልል ረኣያ ብድምቕታ። ብኹሉ ሸነኻታ ድሙቕ ጸርጊ ትፍኑ ነይራ። ዝበጽሖ ፍሉይ ቦታ እኳ ኣይንበሮ፣ ኣእጋሩ ግን ድሮ ነዊሕ ፈንቲቶም እዮም ነይሮም፣ ካብ ወላዲቱን ካብታ ድምቕቲ ልባን። ምስ ሕልንኡ እናተማጎተ፣ ሓንሳእ ብሓጺርን ህዱእን ስግሚ፣ ሓንሳእ ብቕልጣፈ እናሰጎመ ገለ ርሕቀት ከደ። ንምንታይ ግን እቲ ዕቋርን ማያን ክንድዚ ተጸሊኡ? ሕቶኡ ሰሚዑ ዝምልሰሉ ፍጡር ምስኡ ከም ዘሎ ድምጹ በሪኹ ሓተተ። ኣብታ ሩባ ካብ ዝተዓዘቦ ምርኢታት፣ ኣብ ምሉእ ዕምሩ ካብ ዝረኣዮ ከምታ ናይቲ ዕቋር ዝበለ ተምሳጥ ዘሕድር ትርኢት ኣየጓነፎን። ግን ድማ እቶም ዓበይቲ ኣሕዋቱ ከም ዝብልዎ፣ ኣዒንትኻ ተሕወዝውዘካ እሞ ከም እትድንዝዝን ትፈዝዝን ትገብረካ። እቲ ምስላ መሕለም ዝኾነ ትርኢት እዩ ዘለዎ። ኪዳ፣ ሕዛ ዝብል ገለ መስሕብ ከኣ ኣለዋ። እዛ ዕቋር እዚኣ እንተዘይተደፊና፣ ንኽንደይ ፍጡራት ምኽንያት ውድቀቶም ክትከውን እንተዘይኮይኑ ፋይዳ የብላን። ዝብሉን ካልእን ዕላላት ይሰምዕ እኳ ነይሩ እንተኾነ፣ ንሳቶም እቶም ዘዕልሉላ እንተኾኑ እውን ዘይክሕድዎ ነገር እቲ ሰሓቢ ጽባቐያ እዩ። እዚ ጽባቐ እዩ ድማ ዕድልካ ከጸብቕ ዝኽእል ሓይሊ። ደሓር እቶም ብዛዕባ እዛ ዕቋር ዘዕልሉ ንባዕሎምስ ካብ ካልኦት ዘዝሰምዕዎ ደኣ የቃልሑ እምበር፣ ብልክዕ ነታ ዕቋር ዝፈልጥዋ ኣይኮኑን። ንበይኑ ምስ ነብሱ ኣብቲ ኣቐዲሙ ዝጀመሮ ምግምዳ ሓሳብ ቀጸለ። ፋይዳ የብላን ተባሂሉ እንተ ደኣ ተኣሚኑላ ግን ንምንታይ ዘይትድፈን? እቲ ጎበዝ ሓደ ዝዕወተሉ ዓቢ መርትዖ ምስ ረኸበ፣ ገጹ ኣብርህ ኣቢሉ ስጉምቱ ቀላጠፈ። ነዊሕ ከይሰጎመ ግን ካልእ ሓሳብ ብልጭ በሎ እሞ፣ ኣሳጉሙ ኣሕጽር ኣቢሉ ብህድኣት ክስጉም ጀመረ። እቲ ማይ ናይቲ ዕቋር እንተተደፊኑ ደኣ? ነታ ምልእቲ ሓሳቡ ክቕጽል ኣይከኣለን፣ ኣይመረጸን እውን። እታ ስድርኡን ካልኦት ስድራ ቤታትን ኣብ ናብረአን ማይ ናይታ ዕቋርን ናይቲ ሩባን ብዓቢኡ ከም ዘገድሰን መጠን ክጥቀማሉ እምበር፣ እንተተደፊኑ ደኣ፣ እቲ ስድራ ቤታትን ንሱን እውን ከም መንእሰይ ብቐጥታ ይኹን ብተዘዋዋሪ ዝረብሕዎ ክስእንዎ ማለት እዩ። እዚ ድማ ዋላ ሓደ ፍጡር ዘይደልዮ ነገር እዩ። ብሓሳቡ በቲ እንተበለ በቲ ካብ ዝሓደሮ ጭንቀት ዘገላግል ክረክብ ኣይከኣለን። እቲ ካብ ወላዲቱ ክፍለ እንከሎ፣ ልቢ ኣዲኡ ናብኡን ናብ ልቡን ኣንፊታ ክትዘልል እንከላ ዝረኣዮ ዘከረ እሞ፣ ኣብ ባይታ ረማዕ ኢሉ ሰፍሐ። በቲ ሓደ እቲ መሳጢ ትርኢት እታ ዕቋር፣ በቲ ካልእ ድማ ድምቀት ብርሃን ልቢ ወላዲቱ በብተራ ተረኣየኦ እሞ፣ ናብ ኣፍ ልቡ ደኒኑ ንልቡ ተዓዘባ። ልቡ ትርግታኣ ዝሕል ኢሉ፣ እቲ ምስላ እውን ደቢኑ፣ ድኹም ብርሃን ሒዛ ምህላዋ ኣስተብሃለ። እታ ኣብ መስትያት ናይታ ዕቋር ዝረኣያ ድምቕትን ባህ እተብልን ምስሊ ልቢ፣ ምስዛ ናቱ ዝቐምሰለትን ዝደበነትን ልቢ ዘመሳስለን ከም ዘይብለን እውን ተረድአ። ኣብ ናይ ሓሳብ ሰንፈላል ኮይኑ ድማ፣ እዛ ልቡ ምስሊ ናይታ ኣብ ዕቋር ናይ ሩባ ዝረኣያ ድምቕቲ ልቢ ክትሕዘሉ ምሒር ተሃንጠየ። ስድርኡ ዝበልዎ እንተበልዎ ካብ ዘይምርዳእ ምዃኑ ድሮ ፈሊጡ ስለ ዘሎ፣ ሕጂ ዘድልዮ ናብ ሩባ ወሪድካ ልብኻ ልክዕ ከምታ ዝበሃጋ ምሕወዝወዝን ድሙቕን ምስሊ ዘለዋ ምትሃታዊት ምግባርን ብዓቢኡ ድማ ዕድልካ ምጽባቕን ጥራይ እዩ። ኣንታ ድራረይ፣ እንታይ ክንድዚ ትካዘ? ካብቲ ንባይታ እናጠመተ ዝደነኖ ቅንዕ ኢሉ ምስ ኣንቃዕረረ፣ ወላዲቱ ኣብ ልዕሊኡ ደው ኢላ ክትዕዘቦ ረኣያ። ንደረት ኣዲኡ ጠሚቱ ናብ ደረቱ ተመለሰ በዒንቱ። ልቡ እቲ ዝጸንሐ ምጽምላዋ ተቐንጢጡላ፣ ትርግታኣን ዝለኣን ኣበሪኻ፣ ምስ ልቢ ወላዲቱ ብዳርባ ብርሃን ሓደ ውሁድ ሕብሪ ክፈጥራ እንከለዋ እውን ተዓዘበን። እዚ ውሁድ ሕብሪ ድማ ሰሓቢ መልክዕ ከም ዝሓዘለ ተረድኦ። ናብ ሩባ በጺሐ ክመጽእ ሓሲበ። ርእሱ ኣቕኒዑ ነዲኡ ሓበራ። ሩባስ ሕራይ ብጻሕ፣ መትሓዚ ማይ ግን ረሲዕካ መዓረይ። መትሓዚ ማይ ከተቐብሎ ኢላ ኢዳ ዘርግሓትሉ እሞ፣ ክቕበል ኢዱ እናዘርግሐ፣ ኣዒንቱ ንልቢ ወላዲቱ ናብ ኣቕኒዓ ምስርሳራ ክትቅጽል ረኣየ። እታ ኣብቲ ዕቋር ናይ ሩባ ዝረኣኻያ ልቢ ካብ ልብኻ ኣይትበልጽን እያ ዝወደይ። ልዕሊ ኩሉ ከተስተብህሎ ዘለካ፣ ኩሉ ናይ ሩባ ዘበለ ጠቓሚኻ ዘይምዃኑ እዩ። ድራረይ፣ ሕማቕ እዩ ነይበሎ። ከየሕምቐካ። ባዕልኻ ድምቀት ብርሃን ልብኻ ኣይተህስስ። እቲ መንእሰይ ድሕሪ እዚ እቲ ምሉእ ለይቲ ንርእሱ ብሒትዎ ዝነበረ ሓሳባት ተፋኺስሉ፣ መትሓዚ ማዩ ሒዙ ንሩባ ገጹ ጎየየ። ኣብ ርእሱ ዝሓደሩን ዝጸንሑን ሓሳባትን ጽዕነቶምን ካብ ውሽጢ በኒኖምሉ፣ ሰኸሞም ዘይብሉ፣ ብዘይ ጭንቀት ፈኺስዎ ኣብ ሩባ በጽሐ። እቲ ሩባ ንጸሓይ ንግሆ ብመንጎ ትግራብን ኣቑጽልቶምን ጨንፈራትን እናሰሎኸ፣ ናብ ባይታን ናብተን ዕቋራትን ክበጽሕ ዝቀዳደም እንክመስል፣ ንመንፈስ ዘሐድስ ትርኢት ነይርዎ። እቲ መንእሰይ ድማ ብፍስሃ ደኒኑ ናብ ሩባ ኣቕለበ እሞ፣ እታ ዝደመቐት ልቢ ከም ዝውንን ተፈለጦ። ደጊም እዛ ናይ ጎበዝ ልቡ ምስተን ናይተን ዕቋራት መወዳድርቲ ዘይምዃና፣ ክንዲ ናቱ ክኣኽላ እውን ከም ዘይክእላ ተረዲኡ፣ ምስጢር ናይቲ መሕለም ምስልታትን መሕወዝወዚ ብርሃናትን ተሰወጦ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።